باربرا والترس تأمرتي غازيتنينت. Good evening. I'm Phil Lipoff at ABC News headquarters in New York. We are interrupting regular programming to bring you some sad news. Legendary newswoman, friend, and colleague to so many here, Barbara Walters has died at the age of 93. باربرا والترس موتت. ملو عدميا أمالي أقاب حزتو مويا غازيتنينت. إرغان حمامن موتن أفن قلوة. جن تاريخ تكنولوجيا تلا على قصري كاب قدامت نجرت زينا كوينا قتلعل كتنبرع نايبو زحات سلماتات تشلامي زنبرت باربرا ارمز اجيبا اب 93 عمتا كوانت موتت اب تاريخ تلفزيون امريكا قدامي تقولن سيتن ارايان بمخانا سما نزنت الت كلعل كنبري تحساس سالاسا كلتشحن عسران كلتن نيويورك بركب منبر بيتا بسلام معرفة اب معكنا زينا ايروبان امريكان بسفيعو كنقرقني كامراحتا هاجر كساب اسرات كابوبا سبات كساب ترازيقاتات كامراحتا هيمانوت كساب سنت باباوين زقبرتو علمتيها ان العلو بحزنن ارناؤتن كذكروا عنهم نحنا ونلومي نظر ايا مويانا زخونت قوالن سيتي سوا اب منقار كنذكرا حرينا لنامو مسانا صنحو زي دمس راديو إيراناي باربارا والترس اب تاريخ غازيتنينت امريكا اب لعل دق انستيو زنبره حصور السبرت مثل لعلنا دق تبعتيو زسكروم غازيتنياتات تقاليسا زعرت قالن سيت نبرت زخونه نجر زي انقفا كحته زلو زبله سب تحدد كحته زلو كله نزخونه تحدد اتخلو نبرت برجز نا امريكا حق محدران بمويا غازيتنينت نسرحته كله انتي كون كغدمنيو الى نغيت شغرر يحجزاي إذا خوين جن مويهم بحقيقة كحكا خيلوتو بناي غازيتنينت فلتاتهم بالقاول زنهم نمهناس كي تصادفو غازيتنينت نزي قبا طقم مأكبي ويكالن مقدا كي تتقمو لقوع محلهم مخاد زي تخالهم بساعات مخالهم ترايو ويون فلتاتهم من كيلاتهم بسبهم أفلطو تنفيقوه جنينهم كفلتو زي قالو بساعاتهم باربرا والترس جن بصنعتا باتحاتهم حتوتاتا بهزبا تمسجنان تغبيرا نبيرا نقولو هيوتا وفطور زي ترفو موتت باربرا أبزا حلفو 4 عامتات بزبصحا ناي حمام رسيعن مدخامن نفسا كاب هزب قليلا يصنحت كاب أبيتا زركبو أقلقلت وصاي مزغونه سب مس بيت سبان فتوتانون تخونه نمرخاب ايتفقد النبرت ارغانا تصعنا ناي رسي حماماون انابرتعا يخيد كم زنبرن زي ترسعو تشاتشاس تسمي ناي قدم كلبا فوتو طراي كم زنبره كاب اقلقلتا زرخبكو حبريتاي بمبال TMZ نجيرو نبره تودقنا مثلا تفرح كم زنبرتن تشكركارك ومبر تتكم كم زنبرتن ون تتغيسلو ባህሪኣ ግርም ጌርና ኢና ንፈልጦ ዝብሉ ፈተውታ ባርባራ ምስም ርኸብ ጸልአት ዘናጥ እምበላሕን ኮይና ነቢራ ኣብ ዘመነ እርጋና ብእርጋንን ሕማምን ተሰኒፋ ክትርአ ስለ ዘይትደሊ እዩ ይብሉ ሎሚ ናይ ሞያ ጋዜጠኝነት ትእምርት ተባሂላ እትውደስ ባርባራ ዋልተርስ ቀዲማ ካብ ስራሓቶም ስራሓታ እናጠቐስና ክንዝክር ኢና መደበራት ቴሌቪዥን ኤቢሲን ኤምቢሲን ይከታተል ዝብል ሰብ ኩሉ ንባርባራ ዋልተርስ ጽቡቕ ገይሩ ክፈልጣ ግድን እዩ ን52 ዓመታት ካብ ፊት ካሜራ ቴሌቪዥን ከይተፈለየ ጸኒሓ ተፈጥሮ ብናይ ዕድመ ገመዳ ኣሰረታ እሞ ካብ እትፈትዎ ሞያ ኣግለለታ ዕጫ ክፍላ ጋዜጠኝነት እዩ ነይሩ ነዚ ናይ ጋዜጠኝነት ዕጫ ክፍላ ካብ ብጌሓቱ ስለ ዝተገንዘበቶ ኣነ ጋዜጠኝነት ኣነ ኢላ ኪዳን ኣሰረትሉ ክልቲኣቶም ኪዳኖም ሓልዮም ሓደ ነቲ ካልእ ክብርን ሞገስን ኮይኖም ን60 ዓመታት ሓቢሮም ነበሩ ኣብ ኣሜሪካ ጥራይ ኣይኮነን ኣብ መላእ ዓለም ቴሌቪዥን ይከታተል ዝብል ኩሉ ንባርባራ ዋልተርስ ምእፍላጡ ግድን እዩ Harry Reasoner, Barbara Walters,
bring you the news. ኣብ ዝተፈላለዩ ነገራት ብኣርኣያነት እትጥቀስ ባርባራ ዋልተርስ ናይ ጋዜጠኝነት ሞያ ኣስከቢራ ጋዜጠኝነት እውን ንዓ ኣስከቢርዋ ነበሩ። ናይ ቤተ መንግስቲ በር ተኸፊትላ፣ ናይ ቤት ማእሰርቲ መፍትሕ ተራሒላ፣ ናይ ኣምባገነናት ኣኽብሮት ፈሲስላ፣ ናይ ዝደኸሙን ኣካለ ጉድኣተኛታትን ናይ ፍትወት ልቢ ተዋሂብዋ፣ ናይ ምስጢር መኽፈቲ በሪ ተዓዲልዋይ፣ ኣብ መሬት ባሕርን ኣየርን ኮይና ቃለ መሕታት ኣካይዳ ኣብ ክብ ዝበለ ናይ ሓዘንን ሹመትን ስነ ስርዓት ተረኺባ ምስክርነታ ሂባ እያ። ብሓፂሩ ኣብ ኩሉን ኣብ ዝኾነ ቦታን ነበረት። ብርግጽ ባርባራ ዝተኸብረት ጋዜጠኛ ምዃና ዝተመስከረላ ነበረት። ባርባራ ኣብ ቱዴይን ዘቪዩን ናይ ንጎ መደባት ኣብ 2020 ኣዳላዊት ዋና ኣቕራቢት ዜናን ነበረት። ክብርን ዝናን ዝረኸበት ጋዜጠኝነታ ካልእ ሌላን ጉሌላን ከይፀዓነትሉ ብሞያውነት ጥራይ ስለ ዝሰርሓሉ እዩ። ሃብትን ክብርን ንዘጓናፀፋ ጋዜጠኝነት ንሳ እውን ኣይረሳሕቶን። ብውልቃዊ ስምዒት እናተጋለበት ብጥቕሚ እናተደለለት ንሞያ ጋዜጠኝነት ኣይረኸሰቶን። ባርባራ ንጋዜጠኝነት ጋዜጠኝነት እውን ንባርባራ ዋልተርስ ዝተፈጥሩ ክሳብ ዝመስሉ ሓቢሮምን ተጣሚሮምን ተሳሚዖም እዮም ነቢሮም። ባርባራ ናይ ኮሌጅ ትምህርታ ምዛዘመት ዝምባልኣ ንዝኾነ ሞያ ጋዜጠኝነት ልባ ዝሃበት ካብ 1950ታት ጀሚራ እዩ። ኣብቲ ግዜ ናይ ቴሌቪዥን ቴክኖሎጂ ናይ ብርቂ ኣብ ዝኾነሉ ግዜ ነይሩ። እቲ ስራሕን ኣጋጣምን ብርቂ ኣብ ዝኾነሉ እቲ ዘመን ናይ ቴሌቪዥን ጋዜጠኛ ምዃን ብማዓኮር መርፍእ ከም ምሕላፍ ይቑፀር ነበረ። ባርባራ ግን በቲ ብጸቢብ መንገዲ ንምሕላፍ ከኣለት። ኣብ መጀመርያ 1961 ኣከባቢ ኣብ ቱዴይ ሾው ጸሓፊት ኮይና ስራሕ ተቖፅረት። ባርባራ መዋዓውዒታት እናሰርሐት ኣብ ናይ ንጎ ፕሮግራማት ናይ ፋሽን ሾው መደባት እናዳለወት መንፋዓታ ስለ ዝረኣየት ናብ ተሓጋጋዚት ኣንባቢ ዜና ናይ ንጎ ተቐየረት። ኣብቲ ግዜቲ ካብ ናይ ቴሌቪዥን ናይ ዜና ስቱድዮ ንተሓተቲ ዘቐርቡ ሕቶታት 4 ጥራይ ነበሩ። ካብዚኦም 3 እቲ ቀንዲ ኣንባቢ ዜና ይሓቶም። ባርባራ ምሕታት ዝፍቀደላ ሓንትን ናይ መወዳእታን ሕቶ ጥራይ ብምዃኑ ኣይተደሰተትን። ስለዚ ተወሳኺ ዜና ኣብ ምድላው ተጸምደ። And what they finally decided to do was that he could ask 4 questions and then I could come in and ask 1. If I could do the interview outside of the studio, it was mine. So I started to look for interviews outside of the studio. ተወሳኺ ዜናታታ ድማ ብዘይ ዝኾነ ተቓጻጺ ሕቶታታ ከተመንጩን ክትሓትተን ይኽእላ። ኣብ ኤምቢሲ ኣብ ስራሓሉ ዝነበረት ግዜ ጃኩሊን ኬኔዲ ኣብ ኤሳ ገይርዎን ዝነበረ ዑደት ዘቕረበትሉ መንገድን ዝረኣየቶም መርትዖታትን ናይ ተኸተልታ ብዝሒ ክባቢሉ መሰጎም ኾና እናሓደረት ስራሓን ዝናኣን እናደመቐ ዓበይቲ መራሕቲ ፖለቲካን ህቡባት ሰባትን እናሓተተት ኣብ መደበር ቴሌቪዥን ኤምቢሲ ጸንሐት። ድሕሪ 13 ዓመታት ናይ ኤምቢሲ ጻንሖታ ባርባራ ዋልተርስ ምስ መደበር ቴሌቪዥን ኤቢሲ ናይ 5 ዓመታት ኮንትራት ተፈራረመት። ክሳብ መፋረቕ 1961 ኣብ ናይ ምሸት ዜና ጓል ኣንስተይቲ ቀንዲ ኣንባቢት ተራእዩ ስለ ዘይፈልጥ ናይ ባርባራ ምምጻእ ኣስደማሚ ኾነ። ቅድሚ 60 ዓመታት ሎሚ ናይ ስልጣንን ዲሞክራስን ተምሳሌት ጌርና ንጠቕሳ ኣሜሪካ ናይ ዘርኢ ጥራይ ዘይኮነ ናይ ጾታ ኣድልዎ እውን ዝሓለኻ ሃገር ነበረት። ስለዚ ብደቂ ተባዕትዮ ጥራይ ተታሒዙ ዝጸንሐ ናይ ምሸት ዜና ኣንባብነት ንጓል ኣንስተይትን ክትሕወሶ ደቂ ተባዕትዮ ቀንዲ ኣንበብቲ ዜና ዝቀርበሎም። ነባርን ፍሉጥን ዝኾነ ናይ ኤምቢሲ ኣንባቢ ዜና ሃሪ ሬዝነር ቅር ከም ዝበሎ ክሳብ ዝፍለጥ ዘይዕግበቱ ኣብ ፍንወ ኣብ ዝነበረሉ ሰዓታት ኣብ ኣደባባይ ኣውፅኦ። ናይ ደቂ ተባዕትዮ ኣንበብቲ ዜና ደገፍቲ እውን ኣብ ጋዜጣታትን መጽሔታትን ካርቱን ናሓተሙ ኮሜድን ቅይዕን እናውፅኡ ንባርባራ ተላገጹላ። እንተኾነ ግን ናይ ባርባራ ዓቕሚ ዘይሰሓቶ ቆጻርያ ኤቢሲ እቲ ርእቶታት ሓሳቡ ከም ዝቕይር ኣይገበሮን። ባርባራ እውን እንተኾነት ተቃውሞ ኣዝያ ከም እትብርትዕ ገበራ እምበር ኣየድከማን። ናይ መጀመርያ ጓል ኣንስተይቲ ናይ ምሸት ቀንዲ ኣንባቢት ዜና ኮይና ምቑፃራ ጥራይ ዘይኮነ ዝተቖፅረትሉ መጠን ገንዘብ ንባዕሉ ኣብቲ ግዜቲ ከም ተኣምር ተራእዩ
ግርምትን ቅንዓትን ኣላዓኢሉ እዩ ገዳይም ጋዜጠኛታት እውን ቅንዘንቀሎ ተቃውሞኦም ምጅመሮም ኣይተረፈን ባርባራ 5 ዓመት ንኽጸንሕ ዝፈረመቶ ኮንትራት ንሓደ ዓመት $1 ሚልዮን ክትክፈል ዘኽእላ ነበረ ኣብቲ ግዜቲ 1 ሚልዮን ኣዝዩ ብዙሕ ገንዘብ እዩ ቅድሚኡ ኣብ ታሪክ ጋዜጠኝነት ማንም ጋዜጠኛ ንሓደ ዓመት ሚልዮን ክኽፈል ተሰሚዑ ይፈልጥን ኣብ መላእ ኣሜሪካውን ጉንን ስምን ሰፊሕ ልምድን ዘለዎ ናይ ፕሬዚደንታት ኣማኻሪ እናተባህለ ዝንገረሉን ዝለዓለ ተኸፋሊ እዩ ዝበሃል ዝነበረ ናይ ኤምቢሲ ዋልተር ክሮንካይ እኳ ዓመታዊ ክፍሊቱ $450,000 ኣሜሪካ እዩ ነይሩ እነ ክሮንካይት ዝኣመሰሉ ነባራትን ህቡባትን ጋዜጠኛታት እንኳን ዘይረኸብኦ ክፍሊት ባርባራ ካብ ድሕሪት ተበጊሳ ኣርኪባን ብምሕላፍ ናይ ብዙሓት ሰራሕተኛታት መደበር ቴሌቪዥንን ቁጣዕን ዘለፋን ኣስከተለላ ብርግጽ እውን ክፍሊታ ወጻእተኛታት ከይተረፈ ኣስደሚም እዩ በዚ ናይ ክፍሊታ ጉዳይ ካብ ዝተደነቁ ወጻእተኛታት ቀዳማይ ናይ ግብፂ ፕሬዚደንት ኣንዋር ሳዳት ነበረ ኤቢሲ ድሕሪ ምውጻራ ንፕሬዚደንት ኣንዋር ሳዳት ቃለ መሕትት ጌራትሉ ነበረት ቃለ መጠይቕ ቅድሚ ምጅማሮም ናይ 1 ሚልዮን ጓል እናበለ ነበረ ብቐልዲ ዝጀመረላ ናይ 1 ሚልዮን ክፍሊት ከመይ ይገብር ኣሎ ስምዑ ባርባራ በላ ፕሬዚደንት ሳዳት ስምዑ ባርባራ ኣነ ዓመታዊ ክፍሊተይ 12,000 ጥራይ ግን ለይትን መዓልትን የሰርሕ ረኣይሞ ብምባል እናሰሓቀ ምግራሙ ገለጸላ ባርባራ ኣብቲ ግዜቲ ኣሜሪካ ኣብ ልዕሊ ደቂ ኣንስትዮ ዝነበራ ትሑት ግምትን ተራይ ዘይፈልጥ መጠን ክፍሊታ ዝፈጠረላ ናይ ወቀሳ መደረጋሕን ንምንካት መደብ ኣውፅአት ንነብሳ ብኣንባቢነት ዜና ከይወስነት ቀዲማ ከም ዝጀመረቶ ካብቲ መደበር ቴሌቪዥን ወፃእ እናኸደት ቃለ መጠይቕ ከተግብር ከም ዘለዋ ኣምነት ብቕፅበት ሓድሽ ዝተመርጸ ፕሬዚደንት ካርተር ምስ በዓልቲ ቤቱ ኣዘራረበቶ ባርባራ በዚ ቃለ መጠይቕ እዝኒ ሰሓበት ፕሬዚደንት ካርተር ምዝርራብ ንበይኑ ንእዝኒ ስለ ዝስሕባ ኣይኮነን ንሳ ይኹን ካልኦት ብርክት ዝበሉ ጋዜጠኛታት ንፕሬዚደንት ካርተር በቢግዜኡ ቃለ መጠይቕ ኣግቢሮሞ ይፈልጡ እዮም ናይ ባርባራ መደብ ሰሓቢ ዝገበሮ ዘለዓለቶም ሕቶታትን ንምሕታት ዝተጠቀመትሉ ስልትን ነበረ እዛ ሕቶ ከመይ ጌረ ከም ዝሓተኩም ኣይፈልጥን ግን ከሓተኩሜ እተሓድሩሉ ኣብ ሓደ ዓራዲ ወይስ በበይንኹም ካብዚ ንኔው ጥበበኛ ባርባራ ካብ ሃገራ ክሳብ መላእ ዓለም ተመጠጠት ካብ ቤተ መንግስቲ ክሳብ ቤት ማእሰርቲ እናተደርገመት ካብ መንበሪ ቤት ክሳብ ዓውዲ ኺናት እናተወርወረት ቃለ መጠይቓ ቀጸለቶ ኣብቲ ግዜቲ ናይ ኣሜሪካ ጸላእቲ ዝበሃሉ እነ ፊደል ካስትሮ ዝሓተተትሉ እውን በቲ ዘመንቲ እዩ ነይሩ በዞም ስራሓታ ኣድመፅታ ልክዕ ከም ጽላሎት ደድሕሪኣ ከም ዝኽተሉ ገበረቶም ዝተኣምነት ዝተኸብረ ስለ ዝኾነት ንጋዜጠኛታት በሮም ዝቕልፉ እምባገነናት ከይተረፉ ንባርባራ ወለላ ኣቢሎም ከፈቱላ ነዞም ስራሓታ ድሕሪ ምቕራባ ዝተኣከበ ናይ ህዝቢ ርእይቶ እውን ናይ ደቂ ኣንስትዮ ኣንባብነት ዝድግፍ ኮይኑ ተረኽበ ናይ ኤቢሲ ምምሕዳር ዕዳጉን ተፈላጥነቱን ንዘስፋሓትሉ ባርባራ ወሲኑ ብምቑፃሩ ውፅኢቱ እውን ብፍጥነት ምርኣዩ ተደሰተ ኮንትራታ ከም ብሓድሽ ንክሕደስ ኣብ ዓመት ዝኽፈላ $12 ሚልዮን ኣሜሪካ ንክኸውን ተሰምዐ ባርባራ ዋልተርስ ንብዙሓት ሰባት ቃለ መሕትት ገይራላ ካብ ፕሬዚደንት ኒክሰን ጀሚሩ ክሳብ ትራምፕ ንዘለዉ ናይ ኣሜሪካ ፕሬዚደንትታት እውን ምስ ኣንስቶም ሓቲታቶም እያ ናይ ላቲን ኣሜሪካ መብዛሕትኦም መራሕቲ ከም ሓዞም ይኣምንዋ ናይ ኤውሮፓን ካብ ኣፍሪቃ ድማ ናይ ግብፅን ሊብያን መራሕቲ ደጋጊማ ሓቲታ ኣላ ስፖርታውያን ተዋሳእቲ ደረስቲ ብዝለዓለ ናይ ቅትለት ገበን ዝተፈረዱ እስራት ኣካለ ስንኩላን ናይ ባርባራ ዕዱማት ቃለ መሕትት ኮይኖም እዮም እዞም ኩሎም ሰባት ብባርባራ ክሕተቱ ይደልዩ ወይ ደስ ብሎም ወይ እምቢ ክብሉ ኣይክእሉን ባርባራ ናይ በይና ዝኾኑ ናይ ኣተሓታትታ ሜላታት ኣለዋ ብርግጽ እዞም ሜላታታ ኩሉ ግዜ ይፍተው እዮም ወይ ኩሉ ግዜ ይድገፉ እዮም ማለት ኣይኮነን ሕቶታታ ንብዙሓት ተዓዘብታ ከይተረፈ ዘሰንብዱ ኮይኖም ዝጸንሕሉ ግዜ ውሕድ ኣይኮነን ንፕሬዚደንት ኒክሰን ናይ ወፃኢ ጉዳይ ሚኒስተርካ ኪሲንጀር ከይተረፈ ክእለተውሉ ንብለካ እንታይ መስለካ
ኢላ ሓይታቶ ነይራ። ንሬገን ድማ ንስኻ ናይ ሃብታም ፕሬዚደንት ኢኻ እዩ ዝበሃል በለቶ። ንቡሽ ንእሸይ ላዕለዋይ ቤት ፍርዲ እምበር ስልጣንካ ህዝቢ ሃበካ እንተባሂሉ ይጽመን ክትብል ዳሕዲሓትሉ። ንክሊንተን ድሕሪ ምስ ሞኒካ ዝነበሮ ርክብ ምቅልዑ ኣርኣያ ዝኾነ ፕሬዚደንት እንታይ ክገብር እዩ ዘሎ ኢላ ኣዋጢራቶ ነይራ። ንውሽሙኡ ነበር ሞኒካ ተፍቅርዮ ነይርክዶ ንስኸ ንፎእሳ ዓምዲ እናበለት በርቢራታ እያ። ንኦባማ እውን ገሊኣቶም ኣይንኣምኑን እናብሉኻ ንምንታይ እዩ ኢላቶላ። ንሰበይቲ ቡሽ ዓቢ እንታይ ኮንኪ ክነፍሲ ቀትለት ክትገብረ ዝሓሰብኪ? ንሰይቲ ፎርድ ውልፍቲ መስተ ዝኾንኪ ብሰንኪ ሰብኣይ ክዲ እናበለት ሓቲታ። እዞም ዝጠቓቐስክዎም መራሕቲ ሃገርን ኣንስቶምን ስለ ዝኾኑ እምበር ፈተንቲ ሕቶታት ፊት ንፊት ንምሕታት ንባርባራ ዋልተርስ መለለይኣን ዕለታዊ ስራሓን እዩ። ከይዛሓለት ከይወዓየት ከይነደረት ከይወጨጨት ብርግኣት ከም ድምፂ ጫካ ሰተት ኢሉ ብዝስማዕ ድምፃን ክትሓትት ዝተቖጥዑ ዝሑል ማይ ከም ሰኻዕቦ ሩስን ሓፂን ይዝሕሉ ዝንድሩ ይስሕቁ። የማናን ጸጋም ዘይብሉ ሕቶታታ እውን ይምልሱላ። ናይ ባርባራ ስልቲ ተሓታታ ብምሉእ እኳ ክንዛረበሉ እንተዘይተኻለ ገለገለያቶም ክንጠቃቕሶም ይከኣለናይ። ኣብ 1980 ናይ ሊብያ ኮሎኔል መዓምር አልቀዛፊ መንኽልክላንን በዓልቲ ቤትኩም ካብ ኣብያ ሃገሩ ዘንዝድና ኣብ ደቂ ዝፍጸም ኣንስትዮ ግጭታት ኢዱ እናተወ ተኣምኑ ስሙ ብኽፉእ ዝለዓለሉ ንሱን ንኣሜሪካ ምሕረይ ምሕራኔ እናበለ ዝፍክረሉ ግዜ ነበረ። ኮሎኔል ቀዛፊ ብናይ ኣብቲ በዓል ግዜ ቤት ክነቋም ኣሜሪካውያን ሳም እንኳን ዓዲኻ ከዘራርብ ብዓይነይ ከይርኦም እናበለ ዘፈራርሃሉ ግዜ ነይሩ። ንኣሜሪካዊት ጋዜጠኛ ባርባራ ዋልተርስ ግን ፈቲ ረድዩ ኣብ ማእከል ከተማ ትሪፖሊ ኣብ ድንኳኑ ተቐበላ። ባርባራ እውን ብርኢቱ ድፍረት ተባሂሎም ክቑፀሩ ዝኽእሉ ሕቶታት ክምልሰላ ጸኒሑ ብድንገት ካብ ድፍረት ንላዕሊ ዝኸበደ ደም ዘፍልሕ ሕቶ ሓተተቶ። ሓደ ነውሪ ዝመስል ሕቶ ብቐጥታ ክሓትት ይከኣል ድዩ? ኣብ ሃገርና ዘይርጉእ ሰብ ምዃንካ ኢና ንንብብ ዕቡድ ኢኻ ይበሃል። ከምዚኦም ዝኣመሰሉ ርእቶታት ይሕርቑኻ ዶ? ኮሎኔል መዓምር አልቀዛፊ ናይ ዝተሓቀር ሰሓቕ ዝሰሓቕ እኳ እንተመሰለ ገጹ ብቁጥዐ ክጉህር ኣብ ቪድዮ ይርአ። ግን ቁጥዕኡ ክሓብእ እናፈተነ መለሰላ። ናይ ሃገረይ ህዝብን ዓለም ለኻዊ ማሕበረሰብን ስለ ዝፈትወንን ዘኽብረንን ከምዚ ዓይነት ዘለፋ ኣይናድደንን እዩ። ንናይ ሩስያ ፕሬዚደንት ፑቲን ድማ ከምዚ ኢላ ብድንገት ሓቲታቶ ነይራ። ዘሰንብድ ሕቶ ክሓተከ ሰብ ንኽቕተል ትእዛዝ ሂብካ ትፈልጥ? ንፕሬዚደንት ቦሪስ የልሰን እውን ኢላ ሓተተቶ። ክሳብ ሰክር ከም ዘይሰቲ ከመኽን እኳ እንተፈተነ ግን ባርባራ ዕዮ ገዛ ሰሪሓ መጽናዕቲ ጌራ ከም ተሓትት ስለ ዝፈልጥ ዘረብኡ ቅይር ኣቢሉ ምስ ኣዕሩኽተይ ክኸውን ከለኹ ይሰቲ በላ። በዚ ተገደፈቶን ብዛዕባ ሰበይታ ሓተተቶ። You discuss your decisions? ብዛዕባ ትውስኖም ሃገራዊ ጉዳያት ምስ በዓልቲ ቤትካ ሚስ የልሰን ትዘራረብ ዶ? Нет. No. Да, у нас в семье No. я хозяин. ኣብ ኣሜሪካ ኣብ ቤትኩም ዝበዝሕ እዋን ደቂ ኣንስትዮ ኢኽን ኣምባገነናት። ኣብ ገዛና ግና ኣቦ ስድራ ኣነ ስለ ዝኾንኩ ኣነ ዝበልክዎ ጥራይ እዩ ዝኸውን። ባርባራ ምስ ፕሬዚደንት ቦሪስ የልሰን ዝገበረቶ ቃለ መሕትት ወዲኣ መደባ እንከተጠናቐቕ ከም ዝበለት ፕሬዚደንት የልሰን ኣብ ደገ ጠበቓ ዲሞክራሲ ኮይኑ ይሰብኽ፣ ኣብ ውሽጢ ቤቱ ግን ዴሞክራሲ ብጭራሽ ኣይሓስቦን እዩ። ፕሬዚደንት ቡሽ ኣብ ስልጣን ኣብ ዘለወሉ ወቕቲ ኣብ ሓደ እዋን ልዑል መጠን ኣልኮል ናይ ዘለዎ መስተ ተጠቃሚ ብዛዕባ ምዃኑ ኣልዒላትሉላ። You have said that you stopped drinking cold turkey at the age of 40. Now, I won't pursue why you stopped. 40 ዓመት ምስ መላእካ ልዑል መጠን ኣልኮል ዘለዎ መስተ ምስታይ ከም ዘቋረጽካ ክትዛረብ ሰሚዐ ኣለኹ። ሕጂ ንምንታይ ከም ዘቋረጽካ ኣይከሓተካኒ። ግን መጀመርያ ንምንታይ ከም ዝተኻ ትፈልጥ? ሓሲብካሉ ትፈልጥ? ቡሽ እቲ ሕቶ ደስ ከም ዘይብሎ
ናይ ገጹ ስምዒት ክቀየር እንከሎ ይፍለጥ። That's a really interesting question of all the times I've been asked. ነዚ ግናይ ሕቶ ብኸምዚ መንገዲ ዘቕረብ ከለይ ናይ መጀመርያ ሰቢኺ ባርባራ ክጥዕሞ ስለ ዝደለኹ ጥራየ ሰትየ። ጋዜጠኛ ባርባራ ኣገባብ ዝሓለዎ ኮይኑ ንዘይተሰማዓ ናይ መራሕቲ ይኹን ህቡባት ሰባት ርእቶ ግዜ እንተረኺባ ኣልዒላ ክትሓትት ኣይጽገምን። ንሰብኣዊ መሰላት ዝጥሕስ ንጾታዊ ማዕርነት ዘስተናዓቕ ናይ ምዝራብ ምእካብ ምንቅስቓስ ናጽነት ከም ድሌቱ ገይሩ ዝትርጉም መራሒ ምስ እትረክብ ንምንታይ እናበለት ወጢራ ተሓቶም። ሓደ ግዜ ናይ ኢራን ንጉስ ሻህ መሓመድ ራዛህ ኣብ ስልጣን ኣብ ዝነበረሉ ግዜ ቴህራን ኬዳ ቃለ መጠይቕ ገበረትሎም። ሽዑ ግዜ ናይ ኢራን ሻህ ወይ ንጉስ ደበና እኳ ይሰግደሎም ዝበሃሉ ዝተፈርሑን ዝተኸብሩን ነበሩ። ኣሜሪካ ሓዊስካ ኣብ ወፃእ ዓለም መጎስ ዝተዓደሎም መራኸብቲ ብዙሃን ብድፍረት ዘይልዕልዎም መራሒ ነበሩ። ንጉስ ሻህ ምስ በዓልቲ ቤቶም ኮይኖም ኣብቲ ውቅብ ቤተ መንግስቶም ንባርባራ ተቐቢሎም ኣዘራርቧ። ካልእ ሕቶታት ኣቐደመት እሞ ኣብ መንጎ ዘይፈትዎ ሕቶ ለዓለትሎም። እቶም ንጉስ ኣብ ሓደ ወቕቲ ንደቂ ኣንስትዮ መልኪቶም ዝተዛረቦ ብቐጥታ ጸቒሳ ቅሬታ ብዝሓዘለ ድምፂ ኣንበበትሎም። I'm quoting, Your Majesty. In a man's life, women count only if they are beautiful, graceful, and know how to stay feminine. ግርማዊነትኩም ካብ ዝበልክዎ ክጠቅሰ ተራ ጓል ኣንስተይቲ ኣብ ህይወት ንወዲ ተባዕታይ መልክዕትን ዝተደላደለትን ህይወት ክትገብረሉ ጥራዩ። ደቂ ኣንስትዮ ኣብ ቅድሚ ሕጊ ማዕረ መሲልክን ክትረኣያ ትኽእላ ኢኸን፣ ብኽእለት ግን ማዕረ ኣይኮንክንን። ኣብዚ ብፈገግታ ክምልሱላ ኣብ ጸንሑ ገጾም ናይ ቁጣዓን ስምባደን ስምዒት ይርአ። እተን ንግስቲ ግን ገጸን ብፍሽኽታ ሞይቁ ምስሓቐን እናተጋደላ ነበራ ሰምዓ። ባርባራ ንባባ የቋረጸትን። You may be equal in the eyes of the law, but not in ability. You have never produced a Michelangelo or a Bach or even a great cook. You are schemers, you are evil, all of you. Oh, Your Majesty, you said all these things. ኩላትክን ወጭጭቲ ኩላትክን ርኹሳት መንፈስ ኢኸን። ግርማዊ ሆይ እዚ ኩሉ ንሶም ኢሎሞ? Not with the same words. ናይ ኢራን ንጉስ ብቁጥዕ ስምዒቶም ልክዕ ንስኺ ብዝበልክዮም ቃላት ኣይኮነን ኢሎም ክከራኸሩ ኣፈተኑ። ንሳ ግን መሊሳ ሓተተቶም። So you don't feel that women are in that sense equal, that they have the same intelligence or ability? ግን ደቂ ኣንስትዮ ብኽእለትን ብፍልጠትን ምስ ደቂ ተባዕትዮ ማዕረየን ኢሎም ኣይኣምኑን? ወያ ንጉስ መውፅእ ርእስቲ ዝሰኣኑ ኮይኑ ምስ ተሰምዖም Not so far, maybe you will become in the future. You can always have some exceptions and find fantastic women. Here and there. But yes. በልዋ ባርባራ ሕጂ እውን ኣይመሓረቶምን። Do you feel your wife is one of these? በዓልቲ ቤትኩም ካብ ዘን ዝድነቓ ደቂ ኣንስትዮ ሓንቲ ኢልኩም ዶ ተኣምኑ? እዚ ሕቶ ኣብ ቅድሚተን ኣብ ጎኖም ኮፍ ኢለን ሕቶታቶም ብፈገግታ ዝከታተላ በዓልቲ ቤቶም ኮይኖም ክምልስዎ ይደለየን። እዚ እንተዘይመለስክዎ ይምረጽ ኢሎም ዓጸዋ። ባርባራ ሕቶታታ ናብተን ንግስቲ ቅይራ ኣቢላ ንስኽንከ ብናይ በዓል ቤት ክናቋም ተሰማማዕ ዲኽን በለተን። እተን ንግስቲ ፍሽኽታ ብዘሰነዮ ርጋት ፍጡር ብጾታ ፈሊኻ ማዕረ ይኮንን ምባል ኣሸጋሪ እዩ ክብላ ናይ በዓል ቤተን ርእቶ ብትሕትና ነቐፋ። ባርባራ ድሕሪ ነዊሕ ዓመታት ነዛ ቃለ መጠይቕ ዘኪራ እንክትጠቅስ ከም ዝበለት 2 ዓመታት ድሕሪ እቲ ቃለ መሕትት ንጉስ ሻህ ብናዕቢ ካብ ስልጣኖም ምስ ተወገዱ ብጥንካሬ ዝቆመትን ኣብ ጎኒ በዓልቲ ቤታ ኮይና ዘሰነየትን እታ ንግስቲ ነበረት። ካልእ ግዜ እውን ሻንኮናሪ ኣብ ቅድሚ ተዓዘብቲ ዘቆጥዖ ኣብ ልዕሊ ደቂ ኣንስትዮ ዘለዎ ረኣያ ጠቒሳ ሓጅታቶ ነይራ። ጄምስ ቦንድ ብዝተባሃለ ፊልሙ ዝነኛ ዝኾነ ኮናሪ ብዛዕባ ናይ ፊልም ስራሓቱ ሓቲታ ከይወድአት ሓደ ግዜ ዝተዛረቦ ኣዘከረቶ። Okay, you did an interview in which you said, not the worst thing to slap a woman now and then. As I remember, you said you don't do it with a ደቂ clenched ኣንስትዮ fist, it's better to ብውኛ do it with ዘይኮነ an open ብጽፍዒት hand. ምራም ከም ዘድሊ ርእቶ ምሃብካ ይዝክረ። Yeah, ትዝብለካ I didn't love that. ጓል ኣንስተይቲ ብጽፍዒት ምህራም ጽቡቕ ኢልካ ተኣምን? You think it's good to slap a woman? ኮናሪ ናይ ገጹ ፍሽኽታ ብድንገት ዝተመንጠለ ክመስል ብቁጣዓ ተመልአ። መልሱ እውን ናይ ቁጣዓን ህልኽን መሰለ። ኣይሓፍረሉን እየ በላ። Well, if you have tried everything else, and women are pretty good at this, they can't leave it alone. They don't want to... ሓደ ግዜ ደቂ ኣንስትዮ ግደፋ እናበልካየን ኮነ ኢለን ነገር እናቐስቀሳየን ንባእሲ ዝዕድማ የናድዳኻ
ኣብ ከምኡ ግዜ እዩ ምህራም ኣድላይ ዝኸውን then I think it's absolutely right. ከም ኮነራ ዓይነት ፍሉጥ ናይ ጥበብ ሰብ ከምዛ ዓይነቱ ዘይስልጠነን ጽጋበኛን ዝመስል ዘረባ ምዝራቡ ኣብ ልዕሊ ዝንኡ ሕቶታት ኣላዓለ ኣብቲ ግዜቲ ሕጹይ ኮይኑሉ ዝነበረ ስልማት ኦስካር እውን ኣረኣይኡ ነዚ ሽልማት ብቑዕ ኣይገብሮን እዩ ዝብል ነቐፌታ ኸተለሉ ጋዜጠኛ ባርባራ ተሓቶም ጋዜጠኛታት ይኹኑ ፍሉጣት ሰባት ሸፋፊኖምን ዕንክሊል ኣቢሎምን ካብ ሕቶኣኸም ልጡ ይከኣሎምን ከም ናይ ኩባ ፊደል ካስትሮ ወይ ምስ ሂላሪ ክሊንተን ከም ዝገበረቶ ቃለ መጠይቕ ዓይነት ደጋጊማ ተሓቶም ባርባራ ናብ ኩባ ዝኸደት 2 ግዜ እዩ ኣብ ናይ መጀመርያ ጉዕዛኣ ፊደል ካስትሮ ንዝሓተተቶ ጉዳይ ዓፈና ብናጽነት ሓሳብካ ምግላጽ ኣብ ዝሃባ መልሲ ብዙሕ ተኸራኺራቶ ነበረት ድሕሪ 25 ዓመታት ምስ ተራኸቡ እንደገና እቲ ሕቶ ለዓለትሉ ቅድሚ 25 ዓመታት ከም ዝተኸራኺሮም ነበሩ Let me be specific. Your newspapers, radio, television, motion pictures. ጋዜጣታት፣ ሬድዮታት፣ ቴሌቪዥን፣ ፊልምታት ኣብ ትሕቲ ምቁጽጻር መንግስቲ እዮም ኣብዘን ሚድያታት ናይ ስደተኛታት ይኹን ተቃወምቲ ድምፂ ኣይስማዕን ባርባራ ንሕና ከም ናትካ ዓይነት ኣተሓሳስባ ይብልናን ናተይ ናይ ነጻ ፕረስ ኣተሓሳስባ ከም ናትካ ይኮነን እዚ ዝብለክ ዘለኹ ካብ ልበየ ዝኾነ ዝሓብኦ ነገር የብለይን ንሶሻሊዝም ተቃይሙ ብዛዕባ ጽሑፍ ጋዜጣ ተሓትን እንተደኣ ኮንኪ ሓቂ ክነግረኪ ኣይፍቀድ ብጭራሽ ድሕሪ 25 ዓመታት ነዚ ሕቶ መዲሳ እንክትሓቶ ፊደል ካስትሮ ባርባራ ንእቸም ንዓኸ ምሽካዕ ከቢድ እዩ ሕጂ ዝሓለፈ ግዜ እናለዓልና ክንዛረብ ኣድላይ ይኮነን ባርባራ እውን ዝሓለፈ ገዲፋ ኣብዚ ግዜ ዘለዉ ናይ ሰብኣዊ መሰላት ሕቶ ለዓለትሉ Yeah, but we allow opposition. We don't mind that. ሕጂ እውን ናይ ፕረስ ናጽነት የብልኩምን ሬድዮ ቴሌቪዥን ጋዜጣ ኩሉ ኣብ ትሕቲ ቁጽጽር መንግስቲ እዮም ባርባራ ኣብዚ ብመንብዕ ጋዝ ዝብተን ሰልፊ ርኢኺ Do you allow demonstrations at all? መጀመርያ ነገር ሰላማዊ ሰልፊ ትፈቅድ ዲኻ And do you allow them? Do you allow them? ግን ትፈቅደሎም ዲኻ ኣብዚ ከምኡ ዓይነት ነገር የለን ግን ትፈቅደሎም ዲኻ ጨሪሹ ንዘየለ ነገር እንታይ ክልከላ የድልዮ ግን ትፈቅደሎም ዲኻ ጨሪሹ ንዘየለ ነገር እንታይ ክልከላ የድልዮ ናይ ተቃውሞ ሰልፊ ንምግባር ዝደልዩ ይህልዩ እሞ እንተደልዮም ንምንታይ ዘይገብሩ ኦይ ስለ ዘይትፈቅደሎም ባርባራ ንዝሓተተቶ ቀጥተኛ መልሲ እንተ ዘይረኺባ ወይ ብግልፂ እምቢ እንተ ደኣ ዘይኢሎማ ደጋጊማ ምሕታት ኣይትገድፍን ንፕሬዚደንት ካስትሮ ብዛዕባ ቤተሰቡ ኣብ ዝሓተተትሉ ግዜ ዝገበሮ ክርክር ንዘክር We are talking about children. And I know you are a very ክቡር ፕሬዚደንት ሓደ ውልቃዊ ሕቶ ክሓተካ ፍቐደለይ ብዛዕባ ደቅኻ ተዛሪብና ኣዝዩ ምስጢራዊ ህይወት ንኽትነብር ከም ትመርጽ ይፈልጥ እየ ግን 5 ደስ ዝብሉ ኣወዳት ከም ዘለውኻ ንሰምዕ ኢና ናብ ውልቃዊ ህይወተይ ምእታው ኩልኩል እዩ ደቂ ደቅኻ እወ ሕጂ ይህልወኒ እዩ ግን ከምዚ ዓይነት ጉዳይ ፈጺሙ ካብ ሕቶ ወጻዩ እዚ ውልቃዊ ህይወተይ እዩ ኣነ እውን ግላዊ ህይወተይ ንኸኽብር እምቢ ናይ ምባል መሰል ኣለኒ ባርባራ ንምላሶም ዘሕፍሮ ሕቶታት ካብ ምሕታት እውን ድሕር ኣይትብልን ንሳ ክሕተት ዘለዎ ነገር ኩሉ ከም እትሓትት ርጉጽ እዩ ብዛዕባ ወሲባዊ ህይወት ብዛዕባ ድንግልና ብዛዕባ ዓመታዊ ኣታዊ ብዛዕባ ናይ ሓሽሽ ወልፊ ኩሉ ዓበይቲ ኢና ንዝብሉ ሰባት ፊት ንፊት ተሓቶም እሞ ድማ ከም ሎሚ ግዜ ልሙድ ኣብ ዘይነበረሉ እዋን ብምኽንያት ምስ ፕሬዚደንት ቢል ክሊንተን ብዝፈጠረቶ ፍቕራዊ ዝምድና መዛረባ ዓለም ኮይና ንዝኸረመት ሞኒካ ሊዮንስኪ ድሕሪ ናይ ቤት ፍርዲ ጉዳያ ምዝዛማ ንመጀመርያ ግዜ ቃለ መጠይቕ ዝሃበት ንባርባራ ዋልተርስ ነበረ ባርባራ ከምዚ ክትብል ሓተተታ November 15th, 1995. And that day, you found yourself alone with Bill Clinton. ኣብታ መዓልቲ ምስ ፕሬዚደንት ኣሜሪካ ቢል ክሊንተን ኣብ ቤት ጽሕፈት ቺፍ ኦፊሰር ንበይንኹም ነርኩም ጃኬት ክኸፊትኪ ንፕሬዚደንት ናይ ውሽጢ ልብሲ ክሪእኽዮ ሽዑ ሲዕምኪ እንታይ ትብሊ ባርባራ ካብ ስራሓታ ኩሉ ትኹርዓሉ ምርኣይን ምስማዕን ዝተሳእኖም ሰብኣይን ሰበይትን ምዝራባ እዩ ክልቲኦም ሰብኣይን ሰበይትን
ሕቶታት እኳ ዝርድእዎ ብምድብ ኣካለ ስንኩል ዝሓተተቶም ንምዃኑ ድምጻ ይኹን መልክዓ ኸይረኣኸያ ከመይ ጌርካ ፈቲኸያ ኢላ ነበረት። ነታ ሰበይቲ ድማ እዚ ንምንታይ ኣብ ልዕለይ ወሪድ ኢልኪ ኣማሪርካ ይትፈልጠን በለታ። ኣብ ሃገሮም ጥራይ ዘይኮነ ኣብ መላእ ዓለም ፍሉጣት ዝኾኑ ኣርቲስትታት ብናይ ባርባራ ኣሰንበቲ ሕቶታት ክናደዱ ይረኣዩ። ነተጓሳጢ ታይሰን ኣብ መደባ ዕዱም ኣብ ዝገበረትሉ ግዜ ምስኡ ንዝነበረት በዓልቲ ቤቱ ዝሓተተታ እነንብቦም ጽሑፋት ሓራቕ ምዃኑ ይገልጹ። ንምዃኑ ይሃርመክ ድዩ? When he cannot control his temper, and that's frightening to me. Does he hit you? He shakes, he pushes, he swings. Sometimes I think he's trying to scare me. በዓልቲ ቤቱ ከም ዘሰራጥያ ኢዳ ሒዙ ከም ዝንውንዋ ብሓይሊ ከም ዝጎታ ነገረታ። ታይሰን ናይ ተቃውሞ ይኹን ናይ ድጋፍ ምልክት ኣይረአየን። ድሕሪ 3 ሳምንታት ግን ሰብኣይን ሰበይትን ከም ዝተፋትሑ ዝሕብር ወረ ንባርባራ በጽሓ። ባርባራ ቃለ መጠይቅ ቅድሚ ምግባራ ብዙሕ ድኻም ዝሓትት ሓበሬታታት ብምእካብ ትፍለጥ። ብዛዕባ ተሓቶ ሰብ ዝጠበዎ ጡብ ከይተረፈ ዝፈልጡ ደልያ ናይ ሓበሬታ ማህደራ ትመልእ። ኣብ ቃለ መጠይቃ ኣጋይሻ ንባዕሎም ዝረስዕዎም ወይ ማንም ኣይፈልጦምኒ ዝብልዎም ታሪኻቶም ተልዕለሎም እናገረሞም ወይ ፈጣሪ ከምዚ ስለ ትገብር ብተደጋጋሚ ዝተሓተቱ ፍሉጣት ሰባት ናብ ባርባራን ክመፁ ሓድሽ ታሪኾም ይምዘዝ። ስለዚ ናይ ባርባራ መደብ ኩሉ ግዜ ሓድሽ ይኸውን። ባርባራ ናብ ቻይና እውን ከይዳ ነበረት። ኣብ 1989 ዓመተ ምህረት ኣብ ቲያንመን ኣደባባይ ኣሰቃቂ ናይ መንእሰያት ጭፍጨፋ ድሕሪ ምክያዱ ሓደ ዓመት ድሒራ ባርባራ ምብጻሕ ጌራ ነበረት። ንናይ ቻይና መራሒ ዚያንዛንግ ዝሓተተቶም ንበይኑብቲ መንገዲ ቆይሙ መንገዲ ይሕልፍን ብዛዕባ ዝበነ መንእሰይ ነበረ። ፎቶግራፉ እናርኣያቶ እዚ መንእሰይ ኣበይ ከይዱ ኸውን ኢላ ሓተተቶ። ሓደ ግዜ ሓደ ነገራት መፍለይ ኮይኖም ይረኣዩ። ሃገርና ታንክ ናይ ዝቆመ ናይ ሓደ መንእሰይ ስእሊ ተዘርጊሑ ነይሩ። እቲ ፎቶግራፍ እዚዩ ስሙ ዋንግ ዩለን ከም ዝበሃል ተነጊርና። እዚ መንእሰይ እንታይ ከም ዝኾነ ትፈልጦ ነገር ኣሎ? ፕሬዚደንት ዚያንድ እቲ መንእሰይ ኣብቲ እዋን ከም ዘይተቐትለ ነገራ ግን ኣብ ምድረ ቻይና እንታይ ከም ዝተገብረ ንምፍላጥ እንኳንዶ ካብ ኣሜሪካ ዝተሰደት ባርባራስ ኣብ ውሽጢ እታ ሃገር ብስልጣን ዝነብሩ ሽማምንቱ እንተኾነ ክርዶም ኣይክእልን። ባርባራ ብሕቶታታ ስምዒት ተቐስቅስን እተንብዕን እያ ይብልዋ። ብፍላይ ብዛዕባ ስድራ ቤት እተልዕሎም ሕቶታት ኣብ ሓዘን ኣጥሒሉ ንብዓቶም ንኸፍሱ ስለ ዝደፋፍኦም ኣምባዒት ዝብል ምጎሳ ወፂላ እዩ። ሓደ ግዜ ንባዕላ እውን ኣብቲ ንብዓት ክሳተፍ ትርአ። ብሕቶታታ ካብ ዘንበዓቶም ሓደ ናይ ስርሒት ህቦብላ ምረበዳ ዋና ኣዛዚ ኣሜሪካውን ጅግናይ ትብሎ ጀነራል ሽዋርዝኮቭ ነበረ። ባርባራ ኣብ ስዑዲ ናብ ዝነበረ ናይ ኣሜሪካ ወታደራዊ ማዓስከር ኣብ ናይ ታሕቲ መሬት መእዘዚ ድፋዓትያ ንምርኣይን ጀነራል ሽዋርዝኮቭ ንምዝራብን ዝተፈቕደላ ናይ መጀመርያ ጋዜጠኛ እያ ነይራ። ባርባራ ኣብቲ ድፋዕ ተረኺባ ብዛዕባ ኸይዲ ናይቲ ኩናት ነቲ ጀነራል ሓተተቶ። ብዛዕባ ታሪክ ህይወቱ ኣልዓለትሉ። ናይ ኣቡኡ ነገር ምስ ኣልዓለትሉ ግን ንብዓት ቋፀረ። ንብዓቱ ምስ ረኣየት ሕቶታት ኣሰዓበት። There are certain questions I ask you, like about your father, and the tears come to your eyes. ብዛዕባ ኣቦኻ ምስ ተሓተትካ ንብዓት ቁፅርፅር ክብለካ ርየ ኣለኹ። ጀነራላት ይነብዑ ድዮም? Generals don't cry. Generals don't get tears in their eyes. Sure they do. They just didn't admit it. Oh, I think they admitted it. And frankly, any man that doesn't cry scares me a little bit. ጀነራል ሽዋሪስኮን ንምንታይ ኣይነብዕን? ኣብርሃም ሊንኮን እውን እኮ ነቢዕ ይፈልጥ እዩ። ኣይነብዕን እየ ዝብል ኣዛዚ እንተዝሰምዕ ምሰንበድኩ ኢሉ መለሰላ። ባርባራ ዋልተርስ ነዊሕ ዕድሜያ ሰሪሓትሉን ንሰናይ ዝኾነ ስነ ምግባር ተጠቂማትሉን ብምሕላፋ ዘይንቀል፣ ዘይኣርግ፣ ዘይጉድፍ ስምን ዝናን ኣትሪፋላ። ከም ባርባራ ንኹን ዝብሉ ብዙሓት ጋዜጠኛታት እውን ኣርኣያ ኮይናላ። ውሑዳት ጥራይ ንዝበፅሕዎ ከምዚ ዝኣመሰለ ክብሪ ዝበቕዐት ባርባራ
ናብ በሪ ጋዜጠኝነት ንዘምርሑ ኩሎም ምሳሌ ምዃና ክቕጽል እዩ